ኣምባሳደር ኤርትራ ኣብ ሪፓብሊክ ፈረንሳ ወይዘሮ ሃና ስምኦን ኣብ ፓሪስን ከባቢኣን ንዝቕመጡ ኤርትራውያን ኣብ ህሉው ኩነታትን መደባት 2015 ዘተኮረ ሰሚናር ኣካይዳ። ኣብቲ ብ18 ሚያዝያ ዝተኻየደ ሰሚናር ኣምባሳደር ሃና ንህሉው ኩነታት ሃገርን ምዕባለታት ዞባናን ኣብ ዝምልከት መግለጺኣ ኤርትራ ኣብ ዝተፈላለየ ጽላታት ዘሰላሰለቶም መደባት፣ ዝተመዝገበ ገስጋስን ዘጓነፉ ብድሆታትን ከምኡውን ኣብ 2015 ክዕመሙ ተመዲቦም ዘለዉ ንጥፈታት ብምዝርዛር ኣብሪሃ። ካብ ተሳተፍቲ ንዝቐረበላ ሕቶታት ድማ መሊሳ። እዚ ከምዚ ኢሉ እንከሎ ኣብቲ ኣጋጣሚ ካብ 2 ክሳብ 6 ሚያዝያ ኣብ ፍራንክፈርት ጀርመን ኣብ ዝተቓንዐ መበል 11 ዋዕላ መንእሰያት ህግደፍ ጨንፈር ኤውሮጳ ዝተሳተፉ ኣባላት መንእሰያት ህግደፍ ኣብ ፈረንሳ ነቲ ዋዕላ ዝምልከት ጸብጻብ ከም ዘቕረቡ ካብ ፓሪስ ዝበጽሓና ሓበሬታ ኣመልኪቱ። ተሳተፍቲ ሰሚናር ኣብ መወዳእታ ንተበግሶ መንእሰያት ህግደፍ ኣብ ፈረንሳ ድሕሪ ምምጓስ ንጥፈታቶም ንምድንፋዕ ኣብ ዘካይድዎ ስራሕ ምትሕብባሮም ከም ዘዛይዱ ኣረጋጊጾም። ኣብ መንእሰያት ዝካየድ ወፍሪ ዝያዳ ኣድማዒ ዝኸውን ብምትሕብባርን ምውህሃድን መሻርኽትን ሕብረተሰብን ምዃኑ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ከተማ ዓሰብ ኣብ ዝተኻየደ ኣኼባ ገሊጹ። ኣብቲ ኣኼባ ሓለፍቲ ዞባታትን ክፍልታትን ማሕበር ኣብ ዘቕረብዎ ጸብጻብ፣ ኣብ ኩለን ዞባታት ንመንእሰያትን ተማሃሮን ኣብ ምምእዛን ዝሕግዝ ዝተፈላለየ ንጥፈታት ከም እተዓመ፣ ዘተባብዕ ውጽኢት ከም እተመዝገበን ኣብሪሆም። ኣብ ንኡሳን ዞባታትን ቤት ትምህርቲ ዋርሳይ ይከኣሎን ብሓፈሻ፣ ኣብ መንጎ ዞባ ጋሽ ባርካን ዞባ ከሰላ ናይ ሱዳንን ድማ ብፍላይ ዝተኻየደ ቅነ መንእሰያት፣ ንቕሓትን ተባላሓትነትን መንእሰያት ኣብ ምብራኽ ልዑል ተራ ከም ዝነበሮ ዝጠቐሰ እቲ ጸብጻብ፣ ብደረጃ ላዕለዎት ትካላት ትምህርቲ ኣብ ኣስመራ ዝነበረ ጥሙር ፌስቲቫል እውን ብጽቡቕ ከም እተሰላሰለ ሓቢሮም። ኣብ መወዳእታ ንዝበረኸ ውጽኢት ዝሕግዙ ሓሳባትን ርእይቶታትን ክቐርቡ እንከለዉ፣ ኣብ ምዕዋቶም ተራ መሻርኽቲ ትካላት ልዑል ምዃኑ ኣብሪሆም። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ መወዳእታ፣ ኣብ ኩለን ዞባታት ምስ መሻርኽቲ ርክባት ብምክያድ ብድሆታት መንእሰያት ንምልላይን ንምፍታሕን ክስራሕ ከም ዝኾነ ብምግላጽ፣ ምስ መንእሰያት ህግደፍ ብምውህሃድ ተሳትፎን ንቕሓትን ኣብ ደገ ዝርከቡ መንእሰያት ንምዕባይ ዝዓለመ ውሁድ ናይ ስራሕ መደብ ተዳልዩ ከም ዘሎ ኣነጺሩ። ንኸንቱ ዝፈስስ ወሓይዝ ኣሊኻ ኣብ ሕርሻዊ ልምዓት ንምውዓልን ምንጪ ዝስተ ማይ ንምግባርን በብኸባቢኡ ዓበይቲ ስርሓት ይሰላሰሉ ኣለዉ። ነበርቲ ንኡስ ዞባ ኣፍዓበት ናብ ባሕሪ ዝፈስስ ወሓይዝ ብምእላይ ኣብ ተመሳሳሊ መዓላ ንምውዓል ኣብ ምምሕዳራት ከባቢ ቀልሃመት፣ ገድገድ፣ ምህዳፍን ሻባይትን ከትርታት ናይ ምስራሕ ንጥፈታት የካይድ ኣሎ። ወኪል ኤሪና ኣብ ንኡስ ዞባ ኣፍዓበት ሉላ ኢብራሂም ንዝለኣኸቶ ጸብጻብ ሰምሃር ገብረመድህን ከተቕርቦ እያ። ነበርቲ ሓሙሽተ ምምሕዳራት ከባቢ ንኡስ ዞባ ኣፍዓበት ምስ ኣሃዱታት ህዝባዊ ሰራዊት ምትሕብባር ማይን ሓመድን ብምዕቃብ እቶታውነት ክብ ንምባል ዘተኮረ ሰፊሕ ምድላዋት ንኽራማት ይገብሩ ከም ዘለዉ ገሊጾም። ኣመሓደርቲ ከባቢ ሻባይትን ምህዳፍን ንኤሪና ኣብ ዝሃብዎ ሓበሬታ፣ ኣብቲ ከትርታት ንምስራሕ ዝካየድ ዘሎ ወፈራ መዓልታዊ ኣስታት 150 ጉልበት ሰብ ይሳተፍ ከም ዘሎ ጠቒሶም፣ ህዝቢ ተሳትፎኡ ብዝለዓለ ክቕጽል ተላብዮም። ተሳተፍቲ ብወገኖም ዝሰርሕዎ ዘለዉ ከትርታት መሬቶም ብምርጋእ ምህርቶም ኣብ ምኽዕባት ዘለዎ ተራ ተገንዚቦም፣ ቅድሚ ክረምቲ ምእታዉ ክዛዘም ኣበርቲዖም ይሰርሑ ስለ ዘለዉ፣ ምትሕብባር ዝምልከቶም ኣካላት ከይፍለዮም ተማሕጺኖም። ነቲ ስራሕ ዝመርሕ ዘሎ ኢንጂነር ክፍላይ ረዘነ ድማ፣ እቲ መደብ ትሕተ ባይታዊ ማይ ንምህብታም ዝዓለመ ኮይኑ፣ ኣብ ምምሕዳራት ከባቢ ቅላመት፣ ፈልከት፣ ገብገብ፣ ምህዳፍን ሻባይትን ክዕመም ዝተወጠነ ከም ዝኾነ ኣብሪሁ። ነዘን ዝወርዳ ዘለዋ ማይ ኩዕታት ናይ ዒን ይኹን፣ ነዚ ናይ ሞዖ ይኹን፣ ብሩባ ሓዳስ ዝወርድ ዘሎ ይኹን፣ ብምሉኡ ከትርታት ከቲርካ ከመይ ጌርካ ነቲ ናብ ባሕሪ ዝፈስስ ዝነበረ ማይ ከመይ ጌርካ ኣብ መዓላ ተውዕሎ እዩ እቲ ቀንዲ ዕላማ ናይዚ ስራሕ ዝስራሕ ዘሎ ማለት እዩ። ስለዚ ኣብዚ ንኡስ ዞባ ኣፍዓበት ብሓፈሻ ንዒን ዝወርድ ማለት እዩ፣ ከባቢ 40 ዝኸውን ከትርታት ንኽስራሕ መደብ ወፂኡ ኣሎ ማለት እዩ። እቲ ናይ ምጅማር ክስታይ እንድሕር ደኣ ርኢናዮ፣ ኣብ ሰለስተ ኢና ንመቕሎ። ሓደ ናይ ምፍሓር መደብ ኣሎ፣ ካልኣይ ናይ ምስራት መደብ ኣሎ፣ ሳልሳይ ከኣ ናይ ምንዳቕ መደብ ኣሎ ማለት እዩ። ስለዚ እቲ ናይ ምፍሓር መደብ ኣብ ወርሒ 10 2014 እዩ ጀሚሩ ማለት እዩ። ካብ ወርሒ 1 ናይዚ ሓድሽ ዓመት ናይ 2015 ግን ኣብ ምንዳቕ ንርከብ ኣለና ማለት እዩ። ቀዳማይ ገጽ ናይቲ ስራሕ ኣብ ወርሒ ጥቅምቲ 2014 ከም ተኻየደ፣ እቲ ካልኣይ ገጽ ድማ ኣብ ወርሒ ጥሪ ናይዚ ዓመት ከም ዝጀመረን ዛጊት 80 ሚእታዊት ናይቲ ስራሕ ከም ተዓመን ዝሓበረ ኢንጂነር ክፍላይ፣ እቲ ስራሕ ብኣድማዕነት ንኽዕወት ተሳትፎ ህዝቢ ብዝሓየለ ክቕጽል ኣዘኻኺሩ። ኣብ ኤርትራ ሙሉእ ብሙሉእ ብኤርትራዊ ዓቕሚ ዝፈረየት ኮሜድያዊት ፊልም ቬሎ ኣብ ሂውስተን ሕቡራት መንግስታት ኣሜሪካ ኣብ ዝእንገድ ዓመታዊ ኣህጉራዊ ፌስቲቫል ፊልም 2015 ናይ ወርቂ ሽልማት ሬሚ ኣዋርድ ረኺባ። ኣብቲ መበል 48 ግዜኡ ዝተኻየደ ዓለም ለኻዊ ናይ ፊልም ፌስቲቫል ካብ ዝተሳተፋ ኣስታት 3000 ፊልምታት 43 ፊልምታት ንሽልማት ክበቕዓ እንከለዋ፣ ብደራሲ ስምኦን ሓጎስን ዳይሬክተር ዳንኤል ተስፋማርያም ሜዙራን ዝፈረየትን ብቋንቋ እንግሊዝ ዝተተርጎመትን ኮሜድያዊት ፊልም ቬሎ ኣብ ሃገራት ኣፍሪቃ ካብ ዝፈረያ ፊልምታት እታ እንኮ ዕውትቲ ከም ዝኾነት ካብቲ ቦታ ዝበጽሓና ሓበሬታ ኣመልኪቱ። እታ ፊልም ኣቐዲማ ብኮሚተ ደረጃታት ፊልም ኤርትራ ኣብ ዝተገምገመትሉ እውን እታ ናይ መጀመርያ በዓልቲ ክልተን ፈረቓን ኮኾብ ክትከውን ዝበቕዐት ምዃና ዝረኸብናዮ ሓበሬታ ኣነጺሩ። ኣብዚ ዓመታዊ ኣብ ሂውስተን ዝካየድ ኣህጉራዊ ፌስቲቫል ፊልም፣ ኤርትራውያን ፊልምታት ትዕግስቲ ኣብ 2012፣ ኣቕላስያ ድማ ኣብ 2013 ተሸለምቲ ናይ ወርቂ ሬሚ ኣዋርድ ክኾና እንከለዋ፣ ኣብ 2014 ድማ ፊልም ደባስ ናይ ፕላቲኒየም ሽልማት ሬሚ ኣዋርድ ከም ዝረኸበት ይፍለጥ። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቕጽሉ ደጊምና ንዕድም።